እስራኤልን ኢራንን ካብ ዕርክነት ናብ ንሕንሕ፣ ሓጺር ትንተና እዚ ዕለት። ብዙሓት ሰባት እስራኤልን ኢራንን ካብ ጥንቲ ጀሚረን ጸላእቲ ዝነበራ ሃገራት ይመስሎም ይኸውን። እቲ ታሪኽ ግን ካልእ እዩ ዝነግረና። ቅድሚ 1979 ኣቆጻጽራ ፈረንጂ ስጡም ዝኾነ ዕርክነት ዝነበረን ሃገራት እንትኾና፣ ኢራን ንእስራኤል ቀንዲ ነዳዲ እተቕርብ ሃገር ምንባራን፣ እስራኤል ድማ ንኢራን ናይ ሕርሻን ወታደራዊ ቴክኖሎጂን ደገፋት ትህባ ምንባራ መዛግብቲ ታሪኽ ይሕብሩ። እዚ ዝኾን ግን ክልቲኣን ሃገራት ምስ ሃገራት ዓረብ ስለ ዘይስማዕምዓ፣ ጸላኢ ጸላኢየይ ዓርከይ እዩ ብዝብል መትከል ይተሓጋገዛ ከም ዝነበራ ሰነዳት ታሪኽ እዩ እንትገልጹ፣ ኣብ 1979 ኣቆጻጽራ ፈረንጂ ዝተራእየ ዓብዪ ለውጢ ግን ኣብ ኢራን እስላማዊ ሰውራ ምስ ተኻየደ እቲ ዝነበረ ዝምድና ጠቕሊሉ ከም ዝተቐየረን ኣብቲ እዋን ዝተተክኡ ሓደሽቲ መራሕቲ ኢራን ንእስራኤል ዘይሕጋዊት ሃገር ብምባል ዝነበረ ታሪኻዊ ርክቦም ብምቑራጽ ንታሪኻውያን ጸላእቲ ሃገረ እስራኤል ዝኾኑ ንፍልስጤማውያን ደገፋት ዝገለጸትሉ ኩነታት ከም ዝተፈጠረን ንሕንሕ ሃገራት እስራኤልን ኢራንን ዝተጀመረሉ እዋን ምንባሩ ታሪኻት ይሕብሩ። ኣብቲ እዋን ዝተፈጠረ ምስሕሓብ ሃገራት እስራኤልን ኢራንን እዚ ዘኒሀ ምጥፍፋእ መሰረት ምኽንያት እኳ እንተኾነ፣ ናይ ትማሊ ዕሩኻት ናይ ሎሚ ተናሓናሕቲ ዝኾና ሃገራት ግን ቀንዲ መሰሓሓቢ ምኽንያተን እቲ ሓደ ክልቲአን ሃገራት ኣብ ማእኸላይ ምብራቕ ሓያላን ኮይነን ክወጻ ዝደልያ እንትኾና፣ እቲ ካሊእ እውን ኢራን ኒኩለር እንተዓጢቓ ንህልውና እስራኤል ስግኣት እዩ ብዝብል መርገጺ እስራኤላውያን ስለ ዝኾነ፣ ኢራን እውን ብመንገዲ ሂዝቦላህን ሓማስን ጌራ ንእስራኤል ትቃወም፣ እስራኤል ድማ ግብረ መልሲ ትህብ እናተፈሓፍሐ ዝመጸ ምትፍናን ከም ዝኾነ ሰነዳት ታሪኽ የመላኽቱ። እቲ ተፈጢሩ ዘኒሀ ግጥም ናይ መሬት ዘይኮነስ ናይ ስነ ሓሳብን ናይ ሓይሊ ሚዛንን ውድድር እኳ እንተኾነ፣ ኣብ ዓለም ግን ዓብዪ ስግኣት ኮይኑ ይቕጽል ከም ዘሎ ብርክት ዝበሉ ዓበይቲ ማዕኸናት ዜና ይገልጻ። ብዙሓት ዘቕምጥዎ ዘለዉ ርእይቶታት ከም ዘመላኽቶ፣ ንሰላም እዚ ዓለም ፈጢርዎ ዘሎ ስግኣት ከቢድ ስለ ዝኾነ፣ ኩሎም ትካላትን ውልቀ ሰባትን ወጥሪ እዘን ሃገራት ብሰላማዊ ድርድር ዕልባት ክገብሩሉ ጻውዒት እናቕረቡ እንትኾኑ፣ ኣብ ታሪኽ ዓለም ንምእማኑ ዘጸግም ደብዳባት ይፍጸም ከም ዘሎ ተገሊጹ ኣሎ። ሰላምን ሓድነትን ንኩሎም ህዝብታት። ንሰላም ንስመር፣ ንሰላም ንሕበር።